أبيوتي بتعمل زجرمو لي نجارات اللون ودسب بهيوتن تنبر بزح ننجر عمن قد انكفات كوينم يقاطمو ويم بخالي أنصارنا ملخا ختانون أتوم زقاطمو انكفاتات يمسكارهم زخبدون نبزحات زنصر صرونيون هيوت معي بخلت حالن قبتري إن حلبت نمنبر أتقام جيرا ولا أنت قبرت اللي ولا أنا قنا كل جزء بزقاطمون نجارات إنا تجرمكو صباح اللو بزبل زموت تسفى نصباح إنا تصبحو يغمد أنت لو مكن كل نجارات أبرئسي تدماميرم هيوت كاب عقمين العلي بمخبادا عمت أببلخو جزانا سؤوناتن دخاتاتن إنحلنا جناخا صنبق إنا بلعخو زعبا خويا نفسين ترأى رجود زبال كنت خون زرقين نقوال حافتا منبر والدخان سأجمات زتدراربان مخاني أنم سب أي قمتن أنا ون زلان سأجمات نوشتين قبركو بدقي سق إلى سلاز سحق زتقام يمثلن أزنا قريو خاء حزي سأجم فتير اللي أبحمع كنتا سلخو شمي كسانتي بحل ولادتي بينا سلاز عبيتني كقسنا كسانتا كهوا إلى ياي مسلني كسانت إلى شم زحبتني جنا أنا كقسناي كعلكن عبي أبكن دخز حجزاس تجمت إلى تحجزت كوينا عدين عي كلنا جريا بتعمز فوتوايا نبزحتيهم عدي خدعة كم يجيرات صلا النابلكم تحسبوا تخونوا جنا نعي عدي نعيك تعبي زر خبطو حسرة مكران انت حسبو تصورنتها عقلا بتعميز كرمني نتساقامات زيت مبركخ كندبون كوينا يا عبياتني ولادتي كرمنا عين ولادن أبزح زقزن بيران نشطت يانيرا حانت تسبب زالت قزات خاريا بيران نشطت بترخبن جنزب قوجوا شفافينات خيد جناخا مستزلونا إيكونومي تساقم بيران نشطت ملوء قزاك تم حجر سلزيك عالت نفسنا شطت مس بزو حدك كتبعتيو إنا تراخست إيات حجر بزز تلعلون مس حدن تتراخب بزح زبالة جنزب إنا تقبلت جزء تمرح جناخا أبز خلو منقو ولادتي نحد حما نجر سلوا يا خوينا مسوون كأها ولادتي مس بزو حتودات أنت تراخب نا HIV AIDS تتقعيتي يا خوينا كم زفلت إزم حمام أمنا خبيديو جناخا إز كل نجر زخفلتو نعي مسوعة النت سلزخونا نعا نولادتي عبي خبر لني بخمسة قطعني أنا قول أخوينا نسا نا HIV AIDS تتقعيت كوينا زقب أخذت لنا جبرات اللي بزبق يعبياتني كم زفلت بحمام HIV AIDS تتقع أسب اتحمام بدنبي نخيط قعب بستمرزو مقبطات كبلع سلازقبقو بزي سبب ون عدين أنا تبق مقبي إنا بلعنا عم مقبي منم كي تتقم كي عبي تبق سلازبلع ون نفسي تبق ينيرا بخمس ملكة هيوتنا انت المرح أنا عسراي كفلت مهرتي بس أحقون أبزوم قزاتات زيوم أنا إنا عبخون تخيد نولادتين حقس قوا مسقى إنا سرحقون نبر عسراي كفل مسبز أحقو تفتانيت ماتريك بمنباري أبكن دزت إنع نتمرتي تأمتا أبكن دز قبر نولادتين محقس إنا تقوايخو تمرتي شلل بالقوا فتنا بزيحو تفتنكمو جناخا وتسئيتين تأخون وديغا أبزقزا تقليلا نافتنا يدي سرح بمئتاو مسعى معرى يسرح زمالتكن نفسي الرخيصة يحدر مالتي زي كونس نديقن كم تنسات قبرو بيرا يئزز انتي كم زدليو انت عينت مخوانو يحتت دحرقن قوامي دموز كرخبلو زخقل السرح كدل خمزلن بمأمان سرح مدلي تتحسكوو كنا خاء من مورقات سلازي باللي تمرتي أسراي سلازو دقو
ስራሕ ክረክብ ኣይከኣልኩን ሓደ መዓልቲ ግና ከም ልምደይ ስራሕ ንምድለይ ኮለል እንትብል ኣብ ሓደ ማእኸላይ ሆቴል መሳሰየ ሰራሕተኛ ከም ዝደልዩ ብወረቐት ተለጢፉ ረኣኹ ኣነ እውን ምሰደይ ኮይነ ብዙሕ ስለ ዝሰራሕኩ እቲ ናይ ኣሳሳይነት ስራሕ ይኽእሎ ብምንባረይ ጎየ ናፍቲ ሆቴል ኣተኹ እቲ ኢለ ኣብ ቅድመይ ንዝፀንሐኒ ሰራሕተኛ እቲ ስራሕ ከም ዝደለኹ እንትነግሮ ናፍቲ ማናጀር ሰደደኒ እሞ ምስቲ ማናጀር ተራኸብኩ ብዙሕ ነገር ምስ ሓተተኒ ኣነ እውን ዘለኒ ፀገማት ኩሎም ዘርዚረ እንትነግሮ እቲ ስራሕ ንኽህበኒ ፍቃደኛ ኮነ እሞ ብድሓን ደሞዝ ስራሕ ጀመርኩ ኣብ ሓፂር ግዜ እውን ኩሉ ነገር ለሚደ ጎበዝ ሰራሕተኛ ኮንኩ ሙሉእ ዋላ ይኹን ንወላዲተይ ብኸምዚ ክሕግዛ ብምኽኣለይ ንእሽተን ተሓጓስ ፈጠረለይ ብኸምዚ ዝበለ ኩነታት እንትቕፅል ሓደ መዓልቲ ኣብ ስራሕ ውዒለ ምሸታ ምሸቱ ገዛይ እንትምለስ ኣብ መንገዲ መንነቶም ዘይፈልጦም ሰባት ብድሕረይ ሓዙን እሞ ዘለኒ ነገር ክጎራጉሩ ይጅምሩ ግና ምንም ነገር ከይሓዙ ሓደ ወዲ መፂኡ ሕለፈታ ዝብል ድምፂ እንተስምዖም ከምዛ ዘይነበሩ ብጉያ ተበተኑ እቲ ወዲ ናባይ ምስ መፀ ጎዲኦምኒ ከይኾኑ ሓተተኒ ኣነ እውን ብሳልኡ ድሓን ከም ዝኾንኩ ምንም ነገር ከይወሰዱለይ ከም ዝኸዱ ነጊረ ናይ ምስጋና ቃላት ክድርድረሉ ጀመርኩ ንሱ ግና ድሕት ብዝበለ ኣዘራርባ ዝሓገዘኒ ምስጋና ደልዩ ዘይኮነስ ግዴትኡ ስለ ዝኾነን ነጊሩኒ መንገድና ናብ ሓደ ገጽ ስለ ዝነበረ ቀስ እናበልና እናዕለልና ኸድና ኣብ መፈላለይና ቦታ ምስ በጻሕና እውን ስልክ ተለዋዊጥና ተፈላሊና ካብ ዝዕለት እውን ብስልክ እናተደዋወልና ካብ ስራሕ ኣብ ዝወፀሉ ሰዓት እናተጸበየ ንገዛ የፋንወኒ ኣነ እውን ንሱ ኸፋንወኒ እንተሎ ፍልይ ዝበለ ስምዒት እዩ ዝስምዐኒ ድሒረ እውን ንኡ ፍቕሪ ከም ዘለኒ ተረዳእኹ እሞ ግና እቲ ናይ ፍቕሪ ሕቶ ካብ ባዕሉ ይምፃእ ኢለ ስቕ ክብል መረፅኩ ኣየሕፈረንን ንሱ እውን ሓደ ምሸት ካብ ስርሐይ ንገዛይ እናፋንወኒ እናሃለወ እቲ ዝፅበዮ ዝነበርኩ ናይ ፍቕሪ ሕቶ ኣቕረበለይ ኣነ እውን ከምዘን ሓደ እናደለያ ክሓስበሉ ዝብላ ስለ ዘይኮንኩ ምስ ሓተተኒ ንድሕሪት ከይበልኩ ንፍቕራዊ ሕትኡ ተቐበልክዎ ኣነ ብጣዕሚ እየ ዘፍቅሮ ብኡ ልክዕ እውን ንሱ እውን ንዓይ ዓብዪ ፍቕሪ ከም ዘለዎ ተግባራቱ ይገልጹለይ እዮም ግና ሓደ ዓብዪ ፀገመሎ ንሱ ከዓ ንሱ እውን ብኢኮኖምያዊ ህይወቱ ካባይ ዝገደደ እዩ ወለዱ ድኻታት ብምዃኖም ኣብ ገዝኦም ዓብዪ ፀገም ኣለዎም ግና ከዓ ፍቕሪ መሪፅካ ዝእቶ ስለ ዘይኮነ ፈጣሪ እንታይ ከም ዝሓሰበ ንድኢ ብዘይፍለጥ ምኽንያት ንኽልቴና ድኻታት ኣፋቒሩና እዚ ርክብ እዚ ኣደይ ትፈልጦን ምኽንያቱ ኣብታ ምንም ዘይብልና ንዓርስና ከይኮንና ካሊእ ምሕሳብ ከም ጌጋ ጌራ ከይትቆፅሮ ኢለ ኣይነገርክዋን ዝኾነ እዋን ግን ንኽነግራ ዘግድር ነገር ተፈጠረ ኣነ ካብቲ ኣፍቃርየይ ጥንሲ ከም ዝሓስኩ ፈለጥኩ ውላድ ውህብቶ ፈጣሪ ዋላ እንትኾነ ግና ከዓ ኣብ ዘይግዚኡ እንተኾይኑ ሳዕቤኑ ስለ ዝገድድ ከውርዶ ሓሰብኩ ግን ኣነ ዝፈለጥክዎ ድሒረ ስለ ዝነበረ ንምውራድ ኣብ ዘይከኣል ኩሉ ደረጃ ስለ ዝበፅሐ ስቂለ መዓልተይ ምፅባይ ጀመርኩ እዚ ነገር ነደይ እንትነግራ ንግዚኡ ተናዲዳ ዝነበረት ወላ እኳ እንተኾነት ድሒራ ግና ንሓሳበይ ተቐቢላ ኣብ ጎነይ ኮነት ከመዲኣ ሾርሚጣ እናበላ ንኸይሓምያንን ነደይ ከይፀርፋለይን ብዝብል ክንምርኦ ከም ዘለና ንኡ ነጊረ ተለቃቂሕና መርዓ ገበርና ዘይሐልፍ የለን እውን እታ መርዓ መዓልቲ ኣኺላ ስነ ስርዓት መርዓና ኣኺሉ ተመርዒና ብሓደ ምሰደይ ክንነብር ጀሚርና ግና ንሱ ምንም የብሉን ንሕና እውን ምንም የብልናን ብፀገም ተዋሓጥና ኣነ እውን ከብደይ እናገዘፈ ብዝኸደ ቁፅሪ እቲ ዝሰርሖ ዝነበርኩ ስራሕ ጠጠው ስለ ዘበልኩ ምንም ኣታዊ ኣይነበረናን እተነደይ ቢራ ሸይጣ እተእትወን ገንዘብ እውን ንሰለስተ እሞ ከዓ ኣነ ነብሰ ፁር ኮይነ ክኣኽለና ይከኣልን
ተዝዝተልዓለ ከዓ ናይ ወላዲተይ ናይ ጥዕና ኩነታት እናተበኣኣሰ ኸደ እታ ዘላትና ሓንቲ ናይ ኣደይ ስራሕ እውን ዝበዝሕ ግዜ እናተዓፀወት ፀገምና ተጋደደ ኣብ ከምዚ ዝበለ መጻብብ ኣቴ ከዓ ህይወተይ እንትመርሕ ብጭንቀት ክሞት በልኩ እቲ ሰብኣየይ እውን ስራሕ ስለ ዘይነበሮ ብጣዕሚ ፀገመና ኣብዚ ማእኸል ግን ሓደ ሰብ ናባይ ይመፅእ እቲ ሰብኣይ ብዕድመ ካባይ ብጣዕሚ ዝዓቢ እዩ ከም ዝመስለኒ ብዕድመ ምሰደይ ማዓረ ወይ ከዓ ንሱ እዩ ዝበልፃ ብኣታዊ እውን ብጣዕሚ ሓፍታም እዚ ሓፍታም ሰብኣይ ንወላዲተይ ሓደ ሕቶ የቕርበላ እሞ ኣደይ ከዓ ነቲ ዝቐረበላ ሓሳብ ንክቕበሎ ተግድደኒ ትጅምር እቲ ሰብኣይ ንዓይ ስለ ዝደለየኒ ንዓይ ንኽትህቦ ንወላዲተይ ሓቲትዋ ኣነ ከዓ ከም ምኽንያት ጥንስቲ ከም ዝኾንኩን ሰብኣይ ከም ዘለንን እንትዛረብ እቲ ሓፍታም ሰብኣይ ግን ክሳብ ሕዚ ውላድ ስለ ዘይብሉን መኻን ስለ ዝኾነን ንወደይ ከም ወዱ ገይሩ ከዕብዮ ከም ዝኽእልን ንወላዲተይ ስለ ዝኣመና ንሳ ከዓ ንዓይ ክትጭቕጭቐኒ ጀመረት ኣብዚ ሕዚ ሰዓት ኣነ ሻምናይ ወርሐይ ሒዘለኹ ኣብዚ ወርሒ ከዓ ብጣዕሚ ጥንቃቐ ዘድልዮ ወርሒ እዩ ግና ኣነ ኣብ ጭንቀት ኣለኹ ሓደ ምንም ነገር ኣብ ዘይብልና ቆልዓ ክንወልድ ቀሪብና ኣብ ልዕሊኡ ከዓ ናይ ኣደይ ጥዕና እናተጋደደ ብምኻዱ ብጣዕሚ ፀጊሙና ኣሎ ካሊእ ፀገም ዝኾነኒ ከዓ እቲ ሓፍታም ሰብኣይ እዩ ብዛዕባኡ እውን ኣብ ክልተ ሓሳብ ኮይነ ተፀጊመ ኣለኹ ሓደ ምስኡ ተመርዒ ዘለና ፀገም ምፍታሕ ናይ ኣደይ ናይ ጥዕና ፀገም ምምሕያሽ ይሓስብ መሊሰ ከዓ ነቲ ሰብኣየ የፍቅሮ እየ ብኻሊእ ኣንጻር እውን እቲ ሓፍታም ብዕድመ ዝዓብየኒ ስለ ዝኾነ ንምውሳኑ ኣመና ፀጊሙና ኣሎ ምስቲ ሓፍታም ተመርዒዶ ህይወተይ ከስተኻኽልስ ምስቲ ዘፍቅሮ ክቕፅል በጃኹም ናይ ማኪ ሚድያ ተኸታተልቲ ሓሳብ ርእቶኹም ግደፉለይ ምኽርኹም ይፅበለኹ